ሰላም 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 ማይ ፍሬንድስ፣ ሎምዓንቲ ድማ ብዛዕባ እዞም፣ እዘን ኣብነታት ክንርኢ ኢና። እዞም፣ እዘን፣ ቀጻሊ ናይ ዴሞንስትሬቲቭ ፕሮናውንስ ካብ ኣቐዲምና ዝተምሃርናዮ ማለት እዩ። Let's see, let's read them together. Let me insert this thing so that becomes more visible. እዞም ሰብኣይ፣ እዞም ሰብኣይ፣ እዞም ገዛ፣ እዘን ገዛ ንብል ኢና እንተ ደኣኒ ደቂ ኣንስትዮ ጥራሕ በይነን ኮይነን፣ ብምሉኦም ደቂ ኣንስትዮኦምን ደቂ ተባዕትዮምን ክንጽውዖም ግን እዞም ገዛ ንብል ማለት እዩ። ብሓፈሻ እዞም ዓዲ፣ እዞም ዓዲ ኢና ንብል እምበር እዘን ዓዲ ኣይንብልን ኢና። ምክንያቱ ኣብቲ ዓዲ ኩሎም ደቂ ተባዕትዮን ደቂ ኣንስትዮን ኣለዉ። እቲ ዓብላሊ ድማ እቲ ተባዕታይ ጾታ ስለ ዝኾነ እዞም ዓዲ ኢና ንብል። እዘን ዓዲ ኣይንብሎን ኢና። እዞም ዓዲ፣ እዞም ህዝቢ፣ እዘን ህዝቢ ድማ ኣይንብልን ኢና። ህዝቢ ብዙሓት ደቂ ተባዕትዮን ደቂ ኣንስትዮን ዝእክብ ስለ ዝኾነ እዞም ህዝቢ ንብል ማለት እዩ። እዞም ቆልዑ ክንብል ከለና ድማ ከምኡ ቆልዑ፣ ኣዋልድ፣ ኣወዳት ዘለዎም ማለት እዩ። እዞም ቆልዑ ንብል ብሓፈሻ። እዞም ሓራምዝ ክንብል ከለና ድማ ከምኡ ማለት እዩ። ደቂ ተባዕትዮን ደቂ ኣንስትዮን ዘለዎም ማለት እዩ። ንበይነን እንድሕር ኣለዋ ግን እዘን ሓራምዝ ንብለን እንተ ደኣ ፍሉያት ደቂ ኣንስትዮ በይነን እንተ ደኣ ኣለዋ ማለት እዩ። እተን ኣንስትዮ። እዞም ኣናብስ ድማ ከምኡ ኣናብስ ክንብል ከለና እዞም ኣናብስ ንኩሉ የመልክት። እዞም ኣናብስ፣ እዞም ኣጋንንቲ፣ እዘን ኣጋንንቲ ኣይንብል ኢና ዝበዝሕ እዋን። እዞም ጽቡቓት፣ እዘን ጽቡቓት እውን ንብል ኢና። እዞም ደማሙ ወይ ድማ እዘን ደማሙ ደቂ ኣንስትዮ ጥራሕ እንድሕር ኮይነን፣ ኣንስትዮ ጥራሕ እንድሕር ኮይነን ማለት እዩ። እዞም ስሱዓት፣ እዘን ስሱዓት ኢልና ፈላሊና ክንዛረብ ንኽእል ኢና። እዞም ጻጸ፣ መብዛሕትኡ ግዜ ብጻጸ ክንዛረብ ከለና ድማ እዞም ኢና ንብል። እዞም ጻጸ፣ እዘን ጻጸ ኣይንብል ኢና። እዞም ጻጸ፣ እዞም ንህቢ፣ ናይ ንህቢ እውን ከምኡ ማለት እዩ። እዘን ንህቢ ኣይንብል ኢና። እዞም ኣንበጣ፣ እዞም ቃቄጣ፣ እዞም ኩብኩብታ፣ ከምዚ ኢና ንብል። እዘን ኩብኩብታ ኣይንብል ኢና። እዘን ኣይንጥቀምን ኢና። ሕጂ ክበርሃልና ዘለዎ ኣብ ትግርኛ ኩሉ እኳ ክንጥቀም እንተኸኣልና ገለገለ ግን ወይ ብተባዕታይ ጥራሕ ወይ በንስተይቲ ጥራሕ ክንጽውዖም ከም ዘለና ይእምቱልና ኣለዉ ማለት እዩ። እዘን ሰበይቲ፣ እዘን ሰበይቲ፣ እዘን ኣንስቲ፣ ኦኬ፣ ደቂ ኣንስትዮ ንበይነን እየን። እዘን ኣዋልድ በይነን እንድሕር ኮይነን ደቂ ኣንስትዮ ማለት እዩ። እዘን ጨራሩ ክብል እኽእል እየ። እዘን ዕንጨይቲ፣ እዞም ዕንጨይቲ ኣይብልን እየ። ሕጂ ዕንጨይቲ ከም ኣንስታይ ጾታ ኢና ንወስዶ። እዘን ዕንጨይቲ እንድሕር ደኣ ፈሳሲ ኮይኑ ድማ ከም ኣንስታይ ጾታ እዩ ዝቑጸር። እዘን ዘይቲ እምበር እዞም ዘይቲ ኣይንብልን ኢና። እዘን ስዋ፣ እዘን ዘይቲ፣ እዘን ጁስ፣ እዘን ሓመድ፣ እዘን ጸጉሪ ዘይቁጸር እንድሕር ኮይኑ ከምኡ ጌርና ኢና ንጽውዖ። እዘን ፈናጅል፣ እዘን ፈናጅል ቁጸራን ዘይቁጸራን እየን። እዘን ፈናጅል ወይ እዞም ፈናጅል እውን ክንብል ንኽእል ኢና። ግን ዝበዝሕ እቲ ልሙድ ዝኾነ ማለት እዩ። ልሙድን ዘይልሙድን ኢለ ክፈላልየን ይደሊ። እንታይ እዩ ልሙድን ዘይልሙድን ክንብል ከለና፣ ስለ ዘይተለምደ እምበር ይበሃል እዩ ምባል እዩ። ስለዚ እዚ ልሙድ ግን ኩሉ ግዜ ንብሎ ኮመንሊ ዩዝድ ማለት እዩ። እዘን ፈናጅል፣ እዘን እኽሊ፣ እኽሊ ኣይቁጸርን እዩ። እዞም እኽሊ ኣይንብል ኢና፣ እዘን እኽሊ ኢና ንብል። እዘን ጽቡቓት ንብል። እዘን ጽቡቓት፣ እዞም ጽቡቓት፣ እዘን ጽቡቓት ፈናጅል ክገዝአን ደልየ ኣለኹ፣ እዘን ጽቡቓት ክዳውንቲ ክገዝአን ደልየ ኣለኹ፣ ከምሳት ንብል ማለት እዩ። እዘን ደርሁ ድማ ደቂ ኣንስትዮ እንድሕር ኮይነን ይቆጸራ ኣይቆጸራ ብክስታይ ንጽውዐን ማለት እዩ። እዘን ንብል ማለት እዩ። እንተ ደኣ ነንስተይቲ ሪፈር ንገብር ኣለና። እዘን ኣሓ ንብል። እዘን ኣሓ፣ እዞም ኣሓ ኣይንብል ኢና ፎር ሹር። እስከ እንዳንበብኩ ክደግመን እየ፣ ከዘኻኽረኩም ምእንቲ ክደግመን እየ። ከዘኻኽረኩም። ብሓንሳብ ኮንካ ክትብሎ ከለኻ ኣይትርስዖን ኢኻ፣ ኩሉ ግዜ ትዝክሮ። እዞም ሰብኣይ፣ እዞም ገዛ፣ እዞም ዓዲ፣ እዞም ህዝቢ፣ እዞም ቆልዑ፣ እዞም ሓራምዝ፣ እዞም ኣናብስ፣ እዞም ኣጋንንቲ፣ እዞም ጽቡቓት፣ እዞም ደማሙ፣ እዞም ስሱዓት፣ እዞም ጻጸ፣ እዞም ንህቢ፣ እዞም ኣንበጣ፣ እዞም ኣንበጣ፣ እዘን ሰበይቲ፣ እዘን ኣንስቲ፣ እዘን ኣዋልድ፣ እዘን ጨራሩ፣ እዘን ዕንጸይቲ፣ እዘን ዘይቲ፣ እዘን ስዋ፣ እዘን ሓመድ፣ እዘን ጸጉሪ፣ እዘን ፈናጅል፣ እዘን እኽሊ፣ እዘን ጽቡቓት፣ እዘን ደርሁ፣ እዘን ኣሓ። ሰሰናይ ጠጥዕሙ። And thank you for watching. See you in the next video.